ብከላ ኣየር ብደረጃ ዓለም ንገምጋም ዕምሪ ደቂ ሰብ ብ2 ዓመት ከም ዘሕፅሮ ተገሊጹ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሾም ዕዳጋ ሓሙስን ገጀረትን ዝኾኑ ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ ኮሮና ቫይረስ ተረኺብዎ ብሆስፒታል ዞባ ማእከል ተዓቂቡ ክንክን ክግበረሉ ዝጸንሐ ሓደ ዜጋ ሓዊኡ ተፋንዩ። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9773 በጺሑ ኣሎ። 9664 ካብዚኣቶም ሓዊዮም ዝተፋነዉ፣ 103 ብሞት ዝተፈልዩ፣ ሽዱሽተ ድማ ገና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 14 ሰነ 2022። ብምኽንያት ዝኽሪ 20 ሰነ መዓልቲ ሰማእታት ኤርትራ ኣብ ዝተፈላለየ ከባቢታት ኤርትራ ኣብ መቓብር ሓርበኛታትን ካልእ ቦታታትን ወፈራ ልምዓት ይሰላሰል ኣሎ። እቲ ወፈራታት ብቐንዱ ኣብ ጽሬት ከባቢ፣ ምዕቃብ ማይን ሓመድን ከምኡውን ምግራብን ምክንኻን ኣግራብን ዘተኮረ ምዃኑ ወኪላት ኤሪና ሓቢሮም። ከም ኣካል ናይዚ ኣብ ከተማ ተሰነይ ዝነጥፉ ሰራሕተኛታት ዝተፈላለያ ትካላት መንግስቲ ከምኡውን ተምሃሮን መንእሰያትን ብ9ን 10ን ሰነ ኣብ መቓብር ሓርበኛታት ማእቶታዊ ስራሕ ኣሰላሲሎም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ በብኸባቢኡ ዝዕመም ዘሎ ወፈራታት ኣብ ርእሲ እቲ ውጽኢቱ ረዚን መልእኽቲ ከም ዘመሓላልፍ ብምጥቃስ፣ ስድራ ስዉኣት ንምሕብሓብ ኣብ ዝካየድ ጻዕሪ እውን ኣበርክቶ ዜጋታት ክዓዝዝ ተላብዮም። ኣብ ጀርመን ከተማታት ፍራንክፈርትን ካስልን ህዝባዊ ሰሚናራት ተኻይዱ። ካብቲ ቦታ ዝበጽሓና ጸብጻብ ኣሎ፣ ዳናይት ገብረ ህይወት ከተቕርቦ እያ። ኣብ ጀርመን ከተማታት ፍራንክፈርትን ካስልን ኣብ ህሉው ኩነታትን ኣገልግሎት ቆንስላዊ ጉዳያትን ዝዘተየ ሰሚናራት ተኻይዱ። ጠቕላሊ ቆንስል ሃገረ ኤርትራ ኣብ ከተማ ፍራንክፈርት ኣቶ ክብረኣብ ተኸስተ ንነበርቲ እታ ከተማ ኣብ ዘካየዶ ሰሚናር፣ ህዝብን መንግስትን ኤርትራ ኣብ ዝሓለፈ ናይ ናጽነት ዓመታት ንዘጋጠሞም ቅሉዕን ስቱርን ተጻብኦታት ብምምካት ናብ ሓድሽ መድረኽ ተሰጋጊሮም ከም ዘለዉ ብምጥቃስ፣ እዚ ተኣትዩ ዘሎ ሓድሽ መድረኽ እውን ልዑል ንቕሓትን ስጡም ሓድነትን ስለ ዝሓትት፣ ዜጋታት ውዳቤታቶም ብምሕያል ኣበርክቶኦም ከዕዝዙ ኣዘኻኺሩ። ብዘይካዚ ኣቶ ክብረኣብ ስሉጥነት ቆንስላዊ ኣገልግሎት ንምዕዛዝ፣ ውዳበን ኣበርክቶን ህዝቢ ኣብ ልምዓትን ህንጸት ሃገርን ንምሕያል፣ መሰላትን ረብሓታትን ኤርትራውያን ኣብ ወጻኢ ንምሕላው፣ ከምኡውን ሃገራዊ ጥምረት ንምድንፋዕ ኣብ ዝዓለሙ ዛዕባታት ሰፊሕ መግለጺ ሂቡ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ንተሳታፍነትን ተራን ህዝቢ ብፍላይ ከኣ መንእሰያት ኣብ ጽምብል ዝኽሪ መበል 31 ዓመት ናጽነት ኤርትራ ብምምጓስ፣ ዝጽበየና ዘሎ ዕማም መንእሰያትና ብዝያዳ ዝዓስልሉን ኣበርክቶኦም ክብ ዘብልሉን ከም ዝኾነ ኣብሪሁ። ኣብ መወዳእታ ተሳተፍቲ ሎሚ እውን ከም ትማሊ መኸተኦም ንምሕያል ዘለዎም ቅሩብነት ብምርግጋጽ ካብኦም ዝሕተት ከም ዘማልኡ ገሊጾም። እዚ ከምዚ ኢሉ እንከሎ፣ ብ12 ሰነ ኣብ ከተማ ካስል ንመንእሰያት ኣብ ዝተኻየደ ተመሳሳሊ ሰሚናር፣ ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተ፣ ኣብ ዓለም ዕዉት ንኽትከውን ዓቕምታትካ ምስ እተሕይልን ተወዳዳሪ ምስ እትኸውንን ምዃኑ ብምጥቃስ፣ መንእሰያት ብኽብርታት ሕብረተሰቦም ተኾስኪሶም ኣብነታውያን ክኾኑ ተላብዩ። ኣብ ንኡስ ዞባ ሽዕብ ዝተወጠኑ መደባት ልምዓት ንምዕዋት ተራ ኣመሓደርቲ ከባብን ኣነባበርቲ ዓድን ክሕይል ብ12 ሰነ ኣብ ዝተኻየደ ርክብ ጻውዒት ቀሪቡ። ኣብቲ ምስ ሓደስትን ነባራትን ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ዝተገብረ ርክብ፣ ሎሚ ዓመት ኣብ ዝሰላሰሉ ዘለዉ መደባት ልምዓት ብሓፈሻ ቀረብ ማይ ንምቅላል ኣብ ዝውሰዱ ዘለዉ ስጉምትታትን ዘለዎ ብድሆታትን ድማ ብፍላይ ሰፊሕ ምይይጥ ተኻይዱ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዝሃቦ መብርሂ፣ ዝተወጠኑ መደባት ብዘይ ንጡፍ ተሳታፍነት ህዝቢ ሸቶኦም ክወቕዑ ስለ ዘይክእሉ፣ ኣመሓደርትን ኣነባበርቲ ዓድን በድማዒ ክነጥፉ ኣዘኻኺሮም። ሓለፍቲ ጨናፍር ሚኒስትሪ ጥዕናን ትምህርትን ኣዛዚ ፖሊስ ዞባ ሰሜናዊ ቀይሕ ባሕርን ኣብ ዘስምዕዎ ቃል፣ ሓደስቲ ዝተመርጹ ኣመሓደርቲ ምስ ኣገባባትን ውጥናትን ስራሕ ብዝቐልጠፈ ክወሃሃድሉ ዝኽእሉ ባይታ ክጣጣሕ ብምልባው፣ ኣብ ነፍሲ ወከፍ ጽላት ዘለዉ ብድሆታት ክዝፍትሕሉ ዝኽእሉ ኣገባብ ብዝምልከት ለበዋታት ኣሕሊፎም። ተሳተፍቲ ብግዲኦም ቀረብ ማይ ቅልጡፍ ፍታሕ ክናደየሉ፣ ኩነታት ማሕበር ሓረስቶት መዕለቢ ክግበረሉ፣ ስርዓተ ስታትስቲክስን ሓበሬታን ብዕቱብ ክስርሓሉ፣ ብፍግረ መሬት ዝተሃስየ ከባቢታት ድማ ብመንግስቲ ቆላሕታ ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣብ ዞባ ማእከል ንኡስ ዞባ ጋላ ነፍሒ ነበርቲ ዓዲ ጎምቦሎ ጉልበቶምን ገንዘቦምን ኣወሃሂዶም ብዝወሰድዎ ተበግሶ ብማሽነሪ ተደጊፎም ናይ ሓመድ ጽርግያ ጸጊኖም። እቲ ካብ ቀንዲ መስመር ኣስመራ መንደፈራ ናብ ዓዶም ዝኣቱ ናይ ሓመድ ጽርግያ ብሰንኪ ምብልሻው ንምንቅስቓስ ተሽከርከርቲ ጸገም ክፈጥር ምጽንሑ ዝሓበረት ኣመሓዳሪት ምምሕዳር ከባቢ ሰላዕ ዳዕሮ ወይዘሮ ኣልማዝ ዳንኤል፣ በቲ ተወሲዱ ዘሎ ተበግሶ እቲ ኩነታት ከም ዝመሓየሽ ጽኑዕ እምነታ ገሊጻ። ነበርትን ኣነባበርትን ዓዲ ጎምቦሎ ብወገኖም ብሰንኪ እቲ ዝጸንሐ ጸቢብን ዘይጥጡሕን ጽርግያ ዕለታዊ መነባብሮም ብኣሉታ ክጽሎ ምጽንሑ ብምጥቃስ፣ በቲ ተወሲዱ ዘሎ ተበግሶ ግፍሒ ናይቲ ጽርግያ ካብ 5 ሜትሮ ናብ 10 ሜትሮ ብምውሳኹ ዝጸንሐ ሕጽረታቶም ከም ዝቃለል ኣረጋጊጾም። ሓላፊ ምምሕዳርን ፋይናንስን ንኡስ ዞባ ጋላ ነፍሒ ኣቶ ብርሃ ሃብታይ ብወገኑ፣ ነበርቲ ዓዲ ጎምቦሎ ኣብ ርእሲ እቲ ጽርግያ ናይ ምጽጋን ስራሕ ቀረብ ዝስተ ማይ ንምውሓስ ብዝወሰድዎ ስጉምቲ ሓዳስ ዒላ ከም ዝሰርሑ ብምሕባር፣ ካልኦት ዓድታት ሕጽረታተን ንምምላእ ተመሳሳሊ ተበግሶ ክወስዳ ኣዘኻኺሩ። ዓዲ ጎምቦሎ ካብ ኣስመራ ንሸነኽ ደቡብ 13 ኪሎ ሜትር ርሒቓ ትርከብ። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድመኩም። ከም ኣካል ናይቲ ኣውጺእዎ ዘሎ ካብ ማሊ ናይ ምስሓብ መደብ፣ ኣብ ሰሜናዊ ምብራቕ ማሊ ሰፊርዎ ንዝጸንሐ መዓስከር ኣረኪቡ። መንግስቲ ማሊ እቲ ግዳማዊ ሰራዊት ብቕልጡፍ ክወጽእ ድሕሪ ምእዛዙ፣ ዓስኪሩሉ ንዝጸንሐ ሓያሎ መዓስከራት ኣቐዲሙ ከም ዘረከበ ጸብጻባት የረድኡ። ፈረንሳ ኣንጻር ሽበራ ንምቅላስ ኣብ ማሊ ክትጸንሕ ጠለብ እኳ እንተቕረበት፣ መንግስቲ እታ ምዕራባዊት ሃገር ግና ነቲ ጠለብ ብምንጻግ፣ ምስ ፈረንሳ ንዝጸንሖ ጸጥታውን ወተሃደራውን ውዕላት ከም ዝሰረዞ ይዝከር። ፈረንሳ ካብ 2012 ጀሚራ ኣብ ማልን ከባቢኣን ወተሃደራዊ ምትእትታው ተካይድ ከም ዘላ፣ እንተኾነ ግና እቲ ወፍሪ ተቓውሞ ከጋጥሞ ከም ዝጸንሐ ናይ ቀረባ ተዓዘብቲ ይጠቕሱ። እቲ ግዳማዊ ወፍሪ ጸጋታት ዞባ ምብራቕ፣ ይቕረታ፣ እቲ ግዳማዊ ወፍሪ ጸጋታት ዞባ ምዕራብ ኣፍሪቃ ንምዝማት እምበር ካልእ ዕላማ ከም ዘይጸንሖ ምስ ኩነታት ናይቲ ዞባ ቅርበት ዘለዎም ወገናት ይሕብሩ። ጸጥታዊ ቅልውላው ናይቲ ዞባ ድሕሪ ግዳማዊ ምትእትታው መሊሱ ከም ዝኸረረ እዩ ዝግለጽ። መንግስቲ ሶርያ ነቲ ቱርኪ ካብ ውግእ ናጻ ዝኾነ ዞባ ንምፍጣር ብዝብል ዕላማ ኣብ ሰሜናዊ ሸነኽ ሃገሩ ከተካይዶ ወጢና ዘላ ወተሃደራዊ ስርሒት ብትሪ ኮኒንዎ። ፈልዩ ከም ብምጥቃስ፣ ሃገሩ ንምፍሻሉ ኣድላይ ስጉምቲ ከም እትወስድ ኣጠንቂቑ ኣሎ። ቱርኪ ልኡላውነትን ግዝኣታዊ ሓድነትን ሶርያ ከተኽብር መንግስቲ ሶርያ ትማሊ 13 ሰነ ኣብ ዘውጽኦ መግለጺ ጸዊዑ ኣሎ። ቱርኪ ኣብ 2019 ኣብ ሰሜናዊ ምብራቕ ሶርያ ሰፊሕ ወተሃደራዊ ስርሒት ከም ዘካየደት፣ ብሰንኩ ኸኣ ሰብኣዊ፣ ጸጥታውን ንዋታውን ክሳራ ከም ዝወረደ ጸብጻባት የረድኡ። ካብ 2011 ኣብ ሶርያ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብታ ሃገር ተኸሲቱ ዘሎ ጸጥታዊ ቅልውላው ምዃኑ ናይ ቀረባ ተዓዘብቲ ይሕብሩ። ብከላ ኣየር ብደረጃ ዓለም ንገምጋም ዕምሪ ደቂ ሰብ ብ2 ዓመታት ከም ዘሕጽሮ ኣብዚ ቅንያት እዚ ዝወጸ ኣከባብያዊ መጽናዕቲ ሓቢሩ። ሃገራት ደቡባዊ ምብራቕ ኤስያ፣ ኣውሮጳ፣ ኣሜሪካን ገለ ሃገራት ኣፍሪቃን በቲ ተርእዮ ሕልፊ ካልኦት ከም ዝጥቅዓ ኣብቲ መጽናዕቲ ተጠቒሱ ኣሎ። ብከላ ኣየር ጠንቂ ሓያሎ ቀተልቲ ሕማማት ብምዃን፣ መጠን ዘስዕቦ ሞት ሰለስተ ዕጽፊ ናይቲ ብኣልኮላዊ መስተ ዝጠፍእ ህይወት ምዃኑ ተገሊጹ ኣሎ። ንጥፈታት ደቂ ሰብ ብሓፈሻ፣ ተጠቃምነት ከሰል ድማ ብፍላይ ቀንዲ ጠንቂ ብከላ ኣየር ምዃኑ ክኢላታት ይጠቕሱ። መጠን ናይቲ ናብ ኣየር ዝትፋእ በከልቲ ጋዛት በብዓመቱ እናወሰኸ ይመጽእ ከም ዘሎ ዝጠቕሱ ጸብጻባት፣ ሓያሎ ሃገራት ተጠቃምነት ተሓዳሲ ጸዓት ንምስፋሕ ዝኣተውኦ መብጽዓታት ከም ዘየተግበራ የረድኡ። ኣብ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ተቃዋሚ ሓይሊ M23 ምስ ሩዋንዳ ኣብ ዘራኽብ ዶባት ንእትርከብ ስትራቴጂያዊት ተባሂላ ዝተገልጸት ከተማ ቡጋና ጋና ከም ተቖጻጸረ ተቓሊሑ። ከተማ ቡጋና ጋና ካብታ ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ኣስታት 60 ኪሎ ሜትር ርሒቓ ስለ እትርከብ፣ ኣገዳስነታ ልዑል ምዃኑ ነቲ ዞባ ዝከታተሉ ተንተንቲ ይሕብሩ። ኣፈኛ ሰራዊት መንግስቲ ኮንጎ ብዘውፅኦ መግለጺ፣ ንከተማ ቡጋና ጋና ተቆጻጺሩ ዘሎ ሰራዊት መንግስቲ ሩዋንዳ ምዃኑ ብምጥቃስ፣ ብወራር ልኡላዊ መሬት ሃገሩ ከሲሱ ኣሎ። ዛጊት ካብ መንግስቲ ሩዋንዳ ዝተዋህበ ምላሽ እኳ እንተዘየልቦ፣ ንዕጡቕ ሓይሊ M23 ከም ዝድግፍ መንግስቲ ዲሞክራሲያዊት ሪፓብሊክ ኮንጎ ንዝቐርበሉ ክሲ ግን ክነጽጎ ጸኒሑ እዩ። ኣብ ዝሓለፈ ሳልስቲ ጥራይ ልዕሊ 30,000 ነበርቲ ምብራቓዊ ዲሞክራሲያዊት ሪፓብሊክ ኮንጎ ናብ ጎረቤት ሃገር ኡጋንዳ ክስደዱ እንከለዉ፣ ልዕሊ 20,000 ድማ ናብቲ ኣብ ወሰናስን ከተማ ጎወና ተደኲኑ ዝርከብ መዓስከራት ሕቡራት ሃገራት ከም ዝወሓዙ ጸብጻብ ናይቲ ውድብ ይሕብር። ፕሬዚደንት ኮሚሽን ሕብረት ኣፍሪቃ ሙሳ ፋኪ መሃመት ኣብ ዘውፅኦ መግለጺ፣ ኩላቶም ወገናት ብህጹጽ ተጻብኦ ናይ ምቁራጽ ስጉምቲ ክወስዱን ድሕነት ሰላማውያን ሰባት ክሕሎን ብምጽዋዕ፣ ነቲ ግጭት ሰላማዊ መፍትሒ ንምንዳይ መንግስታት ኮንጎን ሩዋንዳን ጻዕሪ ከካይዱ ጸዊዑ ኣሎ። ዲሞክራሲያዊት ሪፓብሊክ ኮንጎን ሩዋንዳን ብናይ ሮኬት መጥቃዕትታት ሕድሕደን ክካሰሳ ምጽንሐን ዝፍለጥ እዩ። መንግስቲ እስራኤል ኢራን ብዝፈጠረቶ ጸጥታዊ ስግኣት ብዝብል ክሲ ዜጋታቱ ናብ ከተማ ኢስታንቡል ቱርኪ ከይገሹ ኣጠንቂቑ። ሚኒስትሪ ጉዳያት ወጻኢ እስራኤል ትማሊ 13 ሰነ ኣብ ዘውፅኦ መግለጺ፣ ኢራን ዝለኣኸቶም ዋህዮታት ኣብ ከተማ ኢስታንቡል ኣብ ልዕሊ እስራኤላውያን ናይ ጭውያ ወይ ቅትለት ስጉምቲ ክወስዱ ውጥን ከም ዘሎ ዘነጽር ስለያዊ ሓበሬታ ከም ዘሎ ብምጥቃስ፣ እስራኤላውያን ናብታ ከተማ ከካይድዎ ዝወጠኑ ጉዕዞ ከቋርጽዎ፣ ኣብታ ከተማ ዝነብሩ ድማ ናብ ሃገሮም ክምለሱ ኣተሓሳሲቡ ኣሎ። ሓይልታት ጸጥታ ቱርኪ ሓያሎ ጥርጡራት ኣባላት ሓለዋ ሰውራ ኢራን ኣብ ትሕቲ ቀይዲ ምእታዎም ዝገለጸ ሚኒስትሪ ጉዳያት ወጻኢ እስራኤል፣ ኣብ ዝሓለፈ ሳምንታት ሓይልታት ጸጥታ ሃገሩ ብዝወሰድዎ ስጉምቲ ንሰላማውያን እስራኤላውያን ዕላማ ዝገበረ ውጥናት መጥቃዕቲ ከም ዝፈሸለ ኣረዲኡ። ኣብ ዝሓለፈ ክልተ ዓመታት ኣብ ልዕሊ ክኢላታት ኣቶሚካዊ ጸዓትን ላዕለዎት ኣዘዝቲ ሓለዋ ሰውራን ዝተኻየደ ቅንጸላ ብእስራኤል ከም እተፈጸመ እትኸስስ ኢራን ሕነ ከም እትፈዲ ክትሕብር ምጽንሓ ይፍለጥ። ዛጊት መንነቶም ዘይተነጸረ ዕጡቓት ኣብ ሳልስቲ እዚ ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ መጥቃዕቲ ኣባላት ፖሊስ ዝርከብዎም ብውሕዱ 80 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ንቡርኪና ፋሶ ምስ ኒጀርን ማልን ኣብ ዘዳወብ ከባቢታት ዝተፈጸመ መጥቃዕቲ ሓያሎ ካልኦት ቆሲሎም ብምህላዎም ቁጽሪ ግዳያት ክውስኽ ከም ዝኽእል ሰብ መዚ ጸጥታ ናይቲ ሃገር ገሊጾም። ኣብቲ ከባቢ ምስ ዳዕሽን ኣልቃዒዳን ጥቡቕ ምትእስሳር ዘለዎም ዕጡቓት ጉጅለታት ከም ዝንቀሳቐሱ ዝጠቕሱ ጸብጻባት ብኣኣቶም ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ ሓቢሮም። ጸጥታዊ ቅልውላው ዞባ ሳሕል ብሓፈሻ ናይ ቡርኪና ፋሶን ማልን ድማ ብፍላይ ካብ 2012 ኣትሒዙ ኣንቆልቂሉ ከም ዘሎ ዝጠቕሱ ጸብጻባት ብሽበራዊ መጥቃዕትታት ኣሽሓት ሰላማውያን ሰባት ከም እተቐትሉን ልዕሊ 2 ሚልዮን ኣደዳ ምምዝባልን ስደትን ከም ዝኾኑን የረድኡ። ኣብ ቡርኪና ፋሶን ማልን ሽበራዊ ምንቅስቓሳት ንምግታእ መንግስታት ናይተን ሃገራት ዕቱብ ስጉምቲ ብዘይምውሳዶም ድሕሪ ዝተለዓለ ህዝባዊ ተቃውሞታት ወተሃደራውያን ጉጅለታት ዕልዋ መንግስቲ ብምፍጻም ስልጣን ከም ዝሓዙ ዝፍለጥ እዩ። ኣብ ክልቲኣተን ሃገራት ስልጣን ሒዞም ዘለዉ ወተሃደራውያን ጉጅለታት ቀንዲ ጠንቂ ናይቲ ሽበራዊ ምንቅስቓስ ምትእትታው ግዳማውያን ሓይልታት ምዃኑ ብምግላጽ ኣንጻር ሽበራዊ ምንቅስቓስ ዘካይድዎ ቃልሲ ከም ዘሐይልዎ እዮም ዝሕብሩ ዘለዉ። ንሎሚ ሰሉስ 14 ሰነ ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም እየ። ሎሚ ዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓደ ድማ ተፋንዩ። ኣብ ጀርመን ከተማታት ፍራንክፈርትን ካስልን ኣብ ህሉው ኩነታት ዘተየ ሰሚናር ተኻይዱ። ነበርቲ ዓዲ ጎምቦሎ ንኡስ ዞባ ጋላ ነፍሒ ሕጽረታቶም ንምምላእ ተበግሶ ወሲዶም። ሰራዊት ፈረንሳ ኣብ ሰሜናዊ ምብራቕ ማሊ ሰፊርዎ ንዝጸንሐ መዓስከር ኣረኪቡ። መንግስቲ ሶርያ ነቲ ቱርኪ ኣብ ሰሜናዊ ሸነኽ ሃገሩ ከተካይዶ ወጢና ዘላ ወተሃደራዊ ስርሒት ኮኒንዎ። ብከላ ኣየር ብደረጃ ዓለም ንገምጋም ዕምሪ ደቂ ሰብ ብ2 ዓመታት ከም ዘሕጽሮ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ንሰዓት እዚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።